ሰላም ሰላም ክቡራት ተኸታተልቲ፣ ሎሚ ድማ ሴትለርስ ዘርእስታ ኣብ 2021 ዝወጸት ልቢ ተንጠልጥል ናይ ስነ ፍልጠታዊ ልቢ ወለድን ስንባደን ፊልሚ እያ። ኣብዛ ፊልሚ ኣብ ማርስ ወይ ድማ ናብታ ቀያሕ ፕላኔት ተነጺላ ብዛዕባ ትነብር ሓንቲ ስድራ ቤት ክንርኢ ኢና። እዛ ስድራ ቤት ምስቲ ዝኸፍአ ኩነታት ኣየር ናይቲ ፕላኔት ጥራይ ዘይኮነስ፣ ነቲ እንኮ መዕቆቢኦም ክወስዱ ምስ ዝመጹ ሓደገኛታት ሰባት ህይወቶም ንምድሓን ዘካይድዎ መሪር ቃልሲ ብሓባር ክንከታተል ኢና። ላይክ፣ ሼር ከምኡ ሳብስክራይብ ብምግባር ንጀምር። ታሪኽና ዝጅምር ኣብ ፕላኔት ማርስ እንትኸውን፣ ኣብ ሓንቲ ንብርቲ መዓልቲ ኤልሳ፣ ሬዛን ጓሎም ሬሚን ካብ ሓደ ናይ ጠፈር መዓስከር ኮይኖም ኣብ ሰማይ ዘለዋ ከዋኽብቲ ይዕዘቡ ነበሩ። ረሚ ሓንቲ ብፍላይ ካብተን ካልኦት ዝዓበየትን ዝደመቐትን ኮኾብ ትርኢ። ወርሒ ከም ዘይኮነ ስለ ትፈልጥ ድማ እታ ብኣሽሓት ማይላት ርሒቓቶም ዘላ ምድሪ ምዃና ትግምት። እታ ስድራ ቤት ነታ መዓልታዊ መዓስከር ብጉልበት ዝስራሕ ስራሕቲ እናሰርሑ የሕልፍዋ እሞ፣ ብውሑድ ጸጋታት ምስቲ ደረቕ ኩነታት ኣየር ናይታ ፕላኔት ንምንባር ይቃለሱ እኳ እንተሃለዉ፣ እንተወሓደ ሓደ ክፋል ናይቲ ዞባ ንመነባብሮ ዝጥዕም ምግባሮም ግና ብናጽነት ንኽንቀሳቐሱ የኽእሎም። ድሕሪ ቁሩብ ግዜ ኤልሳ ነቲ ኣብቲ ገፊሕ ኣድማስ ዝጠፍአ ኣቦኣ ክትደሊ ትጎዪ ነበረት እሞ፣ ረሚ ድማ ክትጽውዓ ከላ ንርኢ። ድሕሪ ሒደት ሰዓታት ረሚ ነዲኣን ናይ ሕሳብ ክፍለ ግዜ እናተማሃራ ከለዋ፣ ካብ ናይ ስለያ ጉዕዞኡ ተመሊሱ ብዝመጸን ዝተረበሸ ዝመስል ሬዛ ብሃንደበት ይቋረጻ። ይኹን እምበር ናብ ጓሉ ከይዱ ብሩህ ለይቲ ይምነየላ እሞ፣ ንሳ ግና እቲ ኣብ ጥቕኦም ጓኖት ሰባት ከም ዘለዉ ዝነበረ ጥርጣረ ሓቂ ምዃኑ ትፈልጥ ነበረት። ሬዛ ኣብታ ፕላኔት ንሳቶም ጥራይ እንኮ ደቂ ሰባት ምዃኖም ብምንጋር ከህድኣ ይፍትን። እታ ጓል ግን ኣብ ቃላቱ ትጠራጠር እሞ፣ ኣብ ሓደ ናይ ምሸት ኣኼባ ስድራ ቤት ረሚ ንኣቦኣ እንስሳታት ርእዩ ዝፈልጥ እንተኾይኑ፣ ከምኡ እውን ስለምንታይ ክሳዕ ማርስ መጺኦም ዝብል ሕቶታት ተቕርበሉ። ሬዛ ድማ እንስሳታት ከም ዘይረኣየ፣ ምድሪ ከምቲ ዝነበረቶ ከም ዘይኮነትን፣ ሓደ መዓልቲ ድማ እዛ ቀያሕ ፕላኔት ልክዕ ከምታ ናይ ቀደም መንበሪቶም ጽብቕቲ ክትከውን ምዃናን ጥራይ ይነግራ። ንጽባሒቱ ረሚ ኣብ ርሑቕ ሓደ ነገር ትስሕብ እሞ፣ ብኡ ንብኡ ተንሲኣ ናብ መቐበሊ ኣጋይሽ ክትከይድ ከላ፣ ኣብቲ መሳኹቲ ውጹእ ዝብል ቃል ብቐይሕ ቀለም ተጻሒፉ ትረክብ። ወለዳ ነዚ ምስ ረኣዩ ብጣዕሚ ይስንብዱ እሞ፣ ሬዛ ድማ እኳ ደኣ ርእሶም ንምክልኻል እንተድልዩ ኢሉ ጠበንጅኡ የውጽእ። ብገለ መንገዲ ኣብ ሓደ ቦታ ሽዱሽተ መሲሎም ዝረኣዩ እንተወሓደ ሰለስተ ውልቀ ሰባት የስተብህሉ እሞ፣ ኮይኑ ግን ብንጹር ክርእይዎም ኣይከኣሉን። ነቲ ዝተረፈ ናይ ድሕሪ ቀትሪ ግዜ ድማ ብጥንቃቐ የሕልፍዎ። እቶም ኣብ ደገ ዘለዉ ሓሰማታቶም ደሓን እንተኾይኖም ንምፍላጥ ድማ ይጭነቑ ነበሩ። በቲ ዘይርጉጽነት ዝተደፋፍአት ረሚ ክትምርምር ትውስን እሞ፣ ሓንቲ ዘይተሓለወት ቆርጫጭ ሓሰማ ትረክብ። እዚኣ ድማ ክሳዕ ሕጂ ዝነበረቶም እንኮ ብህይወት ዘላ ፍጥረት እያ ነይራ። ኤልሳ ነዚ ተስተብህሎ እሞ፣ ንጓላ ክትጽውዓ ከላ፣ ክልተ ጓኖት ሰባት ብብርቱዕ ፍጥነት መጺኦም ነታ ጓል ክወስድዋ ይፍትኑ። ሬዛ ግን ኣብ ቅድሚት ብምምጻእ ብግንባር እናተኮሰ ንጓሉ ከድሕና ይክእል። ልክዕ ካልእ ካብቶም ጸላእቲ ንረሚ ክወስዳ ክብል ከሎ፣ ኤልሳ ንምድሓን ትበጽሕ እሞ፣ ነቲ ጓና ክሳዕ ደው ምባል ዝስእን ተጥቅዖ። እቶም ሸፋቱ ካብ ርሑቕ ክትኩሱ ይጅምሩ እሞ፣ ኩሉ ሰብ መሕብኢ ክደሊ ይጎዪ። እተን ኣደን ጓልን ናብ ውሽጢ ክኣትዋ ይኽእላ። ብሓገዝ ኤልሳ ድማ፣ ሬዛ ነቲ ናይ መወዳእታ ጸላኢ ብጥይት ብምውቃዕ ኣብ እግሩ የቑስሎ። እታ ኣደ ምስ ጓላ ኮይነን ነቲ ሬሳታት ክምርምራ ከለዋ፣ እቲ ኣቦ ድማ ኩነታት ንምጽራይ ገዲፍወን ይኸይድ። ረሚ ብዘይካ ወለዳ ካልእ ወዲ ሰብ ክትርኢ፣ እዚ ምናልባት ንፈለማ እዋን እዩ ነይሩ። ኮይኑ ግን ንሕማቕ ዕድላ እቲ ዝረኣየቶ ሬሳ እዩ ነይሩ። ገለ ጓና ሰብ ካብኡ ርሒቑ መጥቃዕቲ ከየውርደሉ እናፈርሓ ክሳዕ ወጋሕታ ንሬዛ ይጽበየኦ። ኣብቲ ሽዑ ግዜ ድማ ድምጺ ተኹሲ ይሰምዓ እሞ፣ እቲ ዝኸፍአ ከይኸውን ይፈርሓ። ብሃንደበት ናብ ሹቕ ምስ ከዳ መብራህቲ ይጠፍእ እሞ፣ ነቲ ዝተረፈ ለይቲ ኣብ ጸልማት የሕልፍዎ። ምስ ተበራበራ ኤልሳ ንምምርማር ገጀራ ትሕዝ። ኮይኑ ግን ንሳን ረሚን ብሓደ ዝቖሰለ ሰብኣይ ገዝአን ተሰይሩ ምስ ኣተወ ብጣዕሚ ይስንብዳ። እዚ እቲ ናይ ትማሊ ሰብኣይ ኮይኑ፣ ነቲ ቦታ ቅድሚ ንሳቶም ምውሳዶም ብመሰረቱ ናይ ወለዱ ከም ዝነበረ ብምግላጽ፣ እታ ስድራ ቤት ኣብኡ ክትነብር ከም ዘይግባእ ይዛረብ። ድሕሪ ብዙሕ ዓመታትን ብዙሕ ጸገማትን እቲ ሰብኣይ መንበሪኡ ዳግማይ ክረክብ ይኽእል እሞ፣ ዝኾነ ጸገም ከየልዕላ ኣብኡ ክጸንሓ ንኤልሳን ጓላን ይፈቕደለን። ብኣንጻሩ ግን ንኤልሳ ስጉምቲ ክወስደላ ምዃኑን ጓላ በይና ምስኡ ክተርፍ ምዃናን ይነግር። ይኹን እምበር ንሳተን ነዚ ሓሳብ ይነጽግኦ እሞ፣ ሃዲመን ኣብ ጥቓ እቲ ማእከላይ መዓስከር ይዕቆባ። እቲ ሰብኣይ ዘይጥንቀቐሉ ግዜ ብምጥቃም፣ ኤልሳ ናብ ውሽጢ ንምእታው ኣጋጣሚ ትረክብ እሞ፣ መጥቃዕቲ ንምፍናው ኣብ ክሽነ ዝረኸበቶ ቀዳማይ ነገር ትሕዝ። ምስ ኣተወት፣ እቲ ሰብኣይ ውጥን ኤልሳ ስለ ዝተረድኦ፣ ንዓኣ ይቆጻጸራ እሞ፣ ኮይኑ ግን ኣብ እግሩ ሓድሽ ቁስሊ ይቕበል። ንመዓስከር ዝኸውን ዓብዪ ውጥን ስለ ዘለዎ፣ ን30 መዓልትታት ካብ ናይ ቅትለት ፈተናታት ዕረፍቲ ክትህቦ ይሓታ። ብሓቂ ግን ንሱ ነቲ ቦታ ዳግማይ ምብርባርን ምሉእ ዓቕሙ ብምውጻእን ንዕኡ ጥራይ ዘይኮነ ነተን ኣዋልድ እውን ዝሐሸ መነባብሮ ንምፍጣር እዩ ዝደሊ። ኤልሳ ዝሓተተቶ እንኮ ቅድመ ኩነት ግና ንሬዛ ግቡእ ስነ ስርዓት ቀብሪ ክግበረሉን ሞቱ ንጹር ክግበረለን እዩ። ንሱ ድማ ከምኡ ይገብረለን። ንሬዛ ኣብ ሓንቲ ኣብ ጥቕኦም ዘላ ጎቦ ምስቶም ናይ ቀደም ብጾቱ ብሓባር ይቐብሮም። ካብ ሽዑ ኣትሒዘን ምስቲ ገና ኣብ ኤልሳን ጓላን ጥርጣረ ዘለዎ ምስጢራዊ ሰብኣይ ክነብራ ይጅምራ። ይኹን እምበር ረሚ ነቲ ብዙሕን ዝተፈላለየ ኣጽዋርን ዝውንን ሰብኣይ ብዓይኒ ትከታተሎ ነበረት። ብስውር ንብረቱ ክትፍትሽ ኣጋጣሚ ምስ ረኸበት ድማ ስእሊ ናይታ ሓንቲ ሰበይቲ ትረክብ። እዚኣ እታ ቅድሚ ሓደ መዓልቲ ኣዲኣ ንዓኣ ንምክልኻል ዝተዋግአትላ ሰበይቲ እያ። ነቲ ስእሊ ወሲዳ ድማ ንዓኣ ትዕቅቦ። ምሸት እቲ ሰብኣይ ንኤልሳ ኣብቲ መዓስከር ምምሕያሻት ከም ዝገበረን ሕጂ እኳ ደኣ እቲ ናይ ሻወር ስርዓት ክሰርሕ ከም ዝገበረን ይነግራ። እዚ ቅድሚ ሕጂ ዘይነበሮም ነገር እዩ። እዚ ጥራይ ዘይኮነ ንጽባሕ ሓደ ቅርጺ ሳጹን ዘለዎ ንእሽተይ ሮቦት ክሰርሕ ይጅምር። ረሚ ድማ ነዚ ስለ ዝፈተወቶ ስቲቭ ኢላ ስም ብምሃብ ቀዳማይ መሓዛኣን ዓርካን ትገብሮም። ድሕሪ ድራር እቲ ሰብኣይ መትከል እምነት ንምህናጽ ዝርርብ ብምጅማር ስሙ ጀሪ ምዃኑ ንኤልሳ ይነግራ። ንሳ ድማ ብግዲኣ ኣብ ፈለማ ብሓይሊ ዘይኮነስ በቦ ኣቢሎም ናብቲ ቦታ ከም ዝኣተዉ ትነግሮም። ይኹን እምበር ኣቦ ጀሪ ካብ ምድሪ ምዃኖም ምስ ፈለጠ ስለ ዝነጸጎም ርእሶም ክከላኸሉ ተገደዱ። እንተኾነ ግን ኣደ ጀሪ ካብቲ ቦታ ንኽትስጎግ ንሳቶም ተሓተቲ ስለ ዝነበሩ ግን ኣብ ልዕሊኦም ቅርሕንቲ ኣለዎ። እኳ ደኣ ነንሕድሕዶም ንምጥቃዕ ዝገብርዎ ፈተናታት እንተተቋረጸ ኣብተን ዝስዕባ መዓልትታት ኣብቲ መዓስከር ወጥሪ እዩ ነይሩ። ጀሪ ንረሚ ነቲ ስእሊ ወሲዳቶ እንተኾይና ይሓታ እሞ ንሳ ግን ትኽሕድ። እዚ ሓሶት ምዃኑ እናፈለጠ እቲ ሰብኣይ ከም ክቡር ሃብቲ ገይራ ስለ ዝሓዘቶ ንሳ ክትዕቅቦ ይፈቕደላ። በብደረጅኡ ኣብ መንጎ ኤልሳን ጀሪን ኣካላዊ ስሕበት ይምዕብል። ረሚ ነዚ ነገር ስለ ዘስተብሀለት ብዘይ ምቾት ተደሪኻ ዋላ ንስቲቭ እውን ከይስዕባ ብምኽልካል በይና ካብቲ መዓስከር ክትወጽእ ትውስን። ኮይኑ ግን ነቲ ናይቲ ክንበረሉ ዝከኣል ዙርያ ዶብ ዘመልክት ከም መከላኸሊ ወልታ ወይ ድማ ፎርስ ፊልድ ኮይኑ ዘገልግል ቦታ ምስ በጽሐት ውጥና ብሃንደበት ይቋረጽ። እዚ ነገር ንረሚ ስለ ዘደናገራ ድማ ሓሳባ ክትሓድጎ ትግደድ። ይኹን እምበር ናብ ሓደ ጸልማት መተሓላለፊ ዝወስድ ገዚፍ ማዕጾ ትረክብ እሞ ኣብኡ እንታይ ክትረክብ ከም ትኽእል ብዘይምፍላጥ ረሚ ናብ ውሽጢ ትኣቱ። ሒደት ሜትሮታት ናብ ውሽጢ ምስ ኣተወት ድማ እቲ ማዕጾ ብድሕሪኣ ይዕጾ። ብሓገዝ ናይ ሓንቲ ፊስቶ እትርከብ ኩዕሶ ንድሕሪት ትጓዓዝ እሞ ኮይኑ ግን ኣብ መወዳእታ እቲ ቱቦ ሓደ ብርሃን ካብ ርሑቕ ምስ ኣርኣያ ረሚ በቲ ጸቕጥን ዋሕዲ ኦክስጅንን ትደክም እሞ ውናኣ ትስሕት። ጀሪ ንዓኣ ምስ ኣድሐና ኣብቲ መዓስከር ጎኒ ኣዲኣ ኣብ ዓራታ ትበራበር። ጀሪን ረሚን ዕላል ይገብሩ እሞ ድሕሪ እቲ መከላኸሊ ዋልታ ካብ ኣኻውሕን ደሮናን ወጻኢ ዋላ ሓንቲ ከም ዘየለ ድማ ይነግራ። ንሱ ካብ ውግእ ከም ዝመጸን በብቑሩብ ዝፈጠርዎ ሰብ ስራሕ ኩነታት ኣየር ናብ ጠፈር ይፈስስ ከም ዘሎን ነቲ ብዝቐልጠፈ እንተተቐበለቶ ንዓኣ ብዝያዳ ዝሓሸ ከም ዝኸውንን የረድኣ። ረሚ ብዝሓለፈ መዓልትታት ኣብ መስትያት ብደሮና እናመዝገበት ትጸንሕ እሞ ኣቦኣ ካብ ትስእን ሓደ ወርሒ ምስ ሓለፈ ኣዲኣ ከተጸናንዓ ትፍትን። ኮይኑ ግን ብዙሕ ውጽኢት ዘለዎ ኣይመስልን። ንጽባሒቱ ጀሪ ሓንቲ ጊታር ረኺቡ ንኤልሳ ደርፊ ክትደርፍ ይሓታ እሞ ረሚ ኣዲኣ ክትደርፍ ምስ ሰምዐት ብጓሂ ተደሪኻ ናብቲ ናይ ተኽሊ ቦታ ትኸይድ። ኣብኡ ድማ ኩሉ ነገር ጽቡቕ ከም ዘሎ ብምምሳላ ነዲኣ ከም ትጸልኣ ትዛረብ። ኣብ እንዳ ክሽነ ጀሪ ጠበንጅኡ ይድብርዮ እሞ እዚ ድማ ንኤልሳ ንዕኡ ክትገጥሞ ኣጋጣሚ ሂባ እሞ ኮይኑ ግን ጸኒሓ ኣብቲ ጠበንጃ ጥይት ከም ዘየለን ስለዚ ድማ ዋጋ ከም ዘይብሉን ትግንዘብ። ስለዚ ጓላ ንምክልኻል ካሊእ በሊሕ ነገር ክትሕዝ ትውስን። ኣብ ውሽጢ እቶም ክልተ ዓበይቲ ሰባት ካብ ዓይኒ እታ ጓል ተኸዊሎም ይድቅሱ እሞ ኮይኑ ግን ጀሪ ብኸቢድ ቆሲሉ ምስ ወጸ ረሚ እቲ ዝኸፍአ ተፈጺሙ ኢላ ብምፍራሕ ትሃድም። ጀሪ ኣብ መንገዲ ጸኒሑ ይሕዛ እሞ ምስኡ ክትጸንሕ ይሓታ። ኮይኑ ግን ኣካላት ኣዲኣ ከይትርኢ ኢሉ ናብ ውሽጢ መዓስከር ክትኣቱ ውሕስ ክሳዕ ዝኸውን ክትጽበ ይነግራ። ኤልሳ ምስ ሬዛ ነቶም ካልኦት ሰባትን ኣብታ ሓንቲ ጎቦ ትቕበር። እዚ ድማ ነታ ጓላ ንኸይጎድኣ መብጽዓ ዝኣተወ ጀሪ ጥራይ ዘለዋ ጓል ዘክታም ገይሩ ይገድፋ። ዓመታት ይሓልፍ እሞ ሕጂ ክልቲኦም ብተዛማዲ ስኒት ብሓባር ይነብሩ። ነቲ ማእከላይ መዓስከርን ከባቢኡን ብምምሕያሽ ክሳብ ዝያዳ ሓሰማታት፣ ደርሁትን ኣሕምልትን ዘፍርዩሉ ደረጃ ይበጽሑ። ኣብ ዝተፈላለየ ክፋላት ናይቲ ዞባ ድማ ተኽልታት ይተኽሉ እሞ ብዕድመ ዝደፍአት ረሚ ንጀሪ ኣብ ሓደ ሰብ ስራሕ ዒላ ትረኽቦም። ንሱ ድማ ንበይና ገዲፍዋ ነቲ ማይ ክትፍትኖ የተባብዓ። ብለይቲ ድማ ከምኡ ትገብር እሞ ንፈለማ እዋን ናብቲ ማይ ትጠልቕ። ገለ ኣልኮላዊ መስተ ምስ ጀሪ ድሕሪ ምስታዮም ድማ ጀሪ ብውህብቶ ክህባ ኢሉ ናብ ገዛ ይምለሱ። እቲ ውህብቶ ድማ ጀሪ ዝሰኣሎ ስእሊ ኣዲኣ እዩ ነይሩ። ረሚ ቁሩብ ክሳዕ ትዓቢ ተጸብዩ ደቃቕ ዝርዝራት ናይቲ ስእሊ ንኸይጠፍኦ ኢሉ እዩ ተጸብዩ። እታ ጓል ድማ ክትበኪ ትጅምር እሞ ጀሪ ድማ ከጸናንዓ ይፍትን። ይኹን እምበር ካብቲ ኩነታት ብምምዝማዝ ይስዕማ። እዚ ድማ ተነጽጎ ንክትገብረሉ ምኽንያት ይኸውን። ሕጂ እቲ ኣብ መንጎኦም ዝነበረ ሃዋህው ዝያዳ ወጥሪ ዝተመልኦ ይኸውን። ጀሪ ዝያዳ ክቐርባ ይደሊ። ነቲ ንሱ ኣዝዩ ኣገዳሲ እዩ ዝብሎ ተኽእሎ ምትካእ ወለዶ ንምጅማር፣ ረሚ ግን ነዚ ሓሳብ እዚ ፈጺማ ትነጽጎም። ኣብ ዩኒቨርስ ናይ መወዳእታ ደቂ ሰባት እኳ እንተኾኑ ግዲ የብላን። ክልቲኦም ክከራኸሩ ይጅምሩ እሞ ጀሪ ድማ ነቲ ሓሳቡ ዳግማይ ክትሓስበሉ ይሓታ። ስቲቭ ብጸወታ ኩዕሶ ገይሩ ንረሚ ከሐጉሳ ይፍትን እሞ ኮይኑ ግን ክትጻወት ፍቓደኛ ስለ ዘይኮነት ናብ ክፍላ ትኸይድ። ውሕስቲ ዝኾነት መሲልዋ ምስ ኣተወት ጀሪ ኣብ ውሽጢ ክፍሊ ጸኒሑ ነታ ድሕሪ እቲ መከላኸሊ ዋልታ ሓሊፋ ክትሃድም ክትጥቀመላ ዝሓሰበታ ናይ ኣየር መምለሲ ወይ ድማ ንኦክስጅን ማስክ ሒዙ ትረኽቦም። ጀሪ ብዕርቃን ነቲ ማሕዘል ሒዙ ይወጽእ። ይወጽእ እሞ ረሚ ግን ንጀሪ ዋላ እኳ ኣብ ወጻኢ ዋላ ሓደ ሰብ ከም ዘየለ እንተነገራ ነዚ ማሕዘል ወሲዳ ናብ ደገ ወጺኣ ሓቂ ብዓይና ንምርኣይ ትፍትን። ድሕሪኡ ክልቲኦም ይቃለሱ። ጀሪ ድማ ብሃንደበት እታ ጓል ክትወድቕ እሞ ርእሳ ኣብ መሬት ምስ ሓደ ቫልቫ ክትላተም ይገብራ። ጀሪ ነዚ ፍጻመ ዝረኣየ እንኮ መስካሪ እቲ ሮቦት ስቲቭ ጥራይ ምዃኑ ብምርኣይ ብጣዕሚ ይስንብድ። ረሚ ኣብ ርእሳ ቆሲላ ምስ ተበራበረት ተኣሲራ ከም ዘላን ጀሪ ድማ ኣብ ልዕሊኣ ከም ዘሎን ተስተውዕል። ንሱ ነቲ ኩነታት ከህድእ ይፍትን እሞ ኮይኑ ግን እታ ጓል ተስፋ ትቖርጽ። ንደቂ ሰባት ግና ተስፋ ከም ዘሎ ይነግራ። እዚ ግን ኣብ ልዕሊ እታ ጓል ኣንጻራዊ ጽልዋ እዩ ዘሕድር። ብብርቱዕ ትንፋስ ክትሓስብን ኣብ ዓራት ክትቃለስን ትጅምር። ጀሪ ይቕሬታ ይሓትት እሞ ንሱ እውን ከምዚ ዓይነት ነገራት ምግባር ከም ዘይፈቱን ብህይወት ንምጽናሕ ካልኦት ኩሎም ነዚ ክገብር ከም ዘጉድድዎን ይነግራ። እቲ ቅጽበት ተስፋ ክሳዕ ክንደይ ደረጃ በጺሑሲ ጀሪ እንተዘይደኣ ሃዲኣ ከፈራርሓ ይግደድ። እታ ጓል ዝበኣሰ ተስፋ እናቖረጸት ክትከይድ ከላ እንተወሓደ ግን ካብ ሕጂ ንየው እንታይ ክጋጥም ይኽእል ብዝብል ፍርሒ ሱቕ ትብል። ጀሪ ልክዕ ክቕጽል ክብል ከሎ ነታ ጓል ንምድሓን ዝመጸ ስቲቭ ይትኩሰሉ እሞ ጀሪ ኣብ ክሳዱ ብኸቢድ ይቖስል። ምስ ረሚ ካብ ምጽናሕ ድማ ናብቲ ሮቦት ቀሪቡ ክሳዕ ዝዓኑ ክትኩሰሉ ይመርጽ እሞ ረሚ ርእሳ ሓራ ኣውጺኣ ትሃድም። ጀሪ ድማ ኣብ ክሽነ እናተቓለሰ ይጸንሕ። ብመንገዲ ነጸብራቕ እቲ መስኮት እታ ጓል ናብኡ ከተቕንዕ ከላ ይርኢ እሞ ንሳ ከምቲ ንዕኡ ትደልዮ መጠን ንሱ እውን ንዓኣ ከም ዘድልያ ብምንጋር ርእሱ ከድሕን ይፍትን። ረሚ ግን ስለ ዘይተስማዕምዐት ጀሪ ርእሱ ንምክልኻል ጠበንጅኡ ክወስድ ክብል ከሎ ነታ ጓል ብዝነበሮ ሓቀኛ ፍቕሪ ምኽንያት ድማ ከቋርጾ ይመርጽ። ረሚ ብቐጥታ ኣብ ርእሱ ትወቕዖ እሞ ኣብቲ መዓስከር ጥራይ ዘይኮነስ ኣብ ምሉእ እቲ ዞባ ንበይና ትተርፍ። እትገብሮ ዘበለ ዋላ ሓንቲ የለን። ምሉእ ለይቲ ኮፍ ኢላ ትበኪ እሞ ንሬሳ ጀሪ ድማ ኣብቲ ጎቦ ትቐብሮ። እዚ ድማ ኣብቲ መዓስከር ናይ መወዳእታ ብህይወት ዝተረፈትን ብዘይካ እቶም ተኽልታት ውሑዳት እንስሳትን እንኮ ብህይወት ዘላ ፍጥረት ይገብራ። ሻወር ወሲዳ ነቲ ቦታ ትዕዘቦ እሞ ካልእ ዝመጽእ ሰብ ከም ዘየለ እናፈለጠት ነቲ ናይ ሮቦት ዓርካ ዳግማይ ንምብርባር ትኽእል። ኮይኑ ግን ስቲቭ ናብ ጎና ንምምላስ እኹል ኣይነበረን። ረሚ መዓልትታት በይና ተሕልፎ ነቶም እንስሳታት እናተዓዘበትን ብርእሳ እንዳነበረትን ምስዚ ኩሉ ግን ኣብ ሓደ ቦታ ትቕመጥ ዘይትግደስን ድሕር ዝበለትን ትኸውን። ኣብ ድቃሳ ኣዲኣ ከም ዝተንከፈታ እውን ትኣምን። ጀሪ ኣብቲ መዓስከር ክዘውር ከሎ ዝርእዮ ራእያት እውን ክትርኢ ትጅምር እሞ ኣብ መወዳእታ ድማ ዝሰምዓ እንተሎ ብዝብል ብዝለዓለ ድምጺ ትጭድር። እንኮ ብጸይታ እታ ኣብ ርሑቕ ዘላ ንእሽተይ ምድሪ እያ። ኣብኡ ካልኦት ሰባት እንተልዮም እናሓሰበት፣ ይኹን እምበር ስቲቭ ንምጽጋን ትጽዕር። ድሕሪ ብዙሕ ፈተነታት ድማ ንቐጻሊ ጉዕዞኣ ስንብታ ንኽገብረላ ዳግማይ ክሰርሕ ትገብሮ። እቲ ማሽን ዓርኩ ብምስኣኑ ይጉህ እሞ ረሚ ድማ ኣብቲ ጎቦ ንዘለዉ ኩሎም ዝሞቱ ንመወዳእታ እዋን ስንብታ ክትገብረሎም ትኸይድ። ናይ መወዳእታ ራእይ መንበሪኣ ስቲቭ ነቶም ሓሰማታት ክከናኸኖም ከሎ ዝረኣየቶ እዩ ነይሩ። ድሕሪኡ ናብቲ ናይቲ በዓቲ መእተዊ ጉዕዞኣ ትቕጽል። ረሚ ነቲ ኣብ ግዜ ጉዕዞኣ ኦክስጅን ዝህባ ማሕዘል ገይራ ንቕድሚት ትጓዓዝ እሞ ዋላ ሓንቲ ከም ዘይጋጠመ ኮይና ድማ ናብቲ ካልእ ሸነኽ ትሰግር። ነቲ ስፍሕ ዝበለ ቦታ ክትርኢ ከላ ብሓደ ሸነኽ ብሓጎስ በቲ ካልእ ድማ ብፍርሒ ትስምባዕ። ንዝገርም ኩነታት ግን ንሳ ክትምርምሮ እትኽእል ማይላት ዝሽፍን ባዶ ጥራይ እያ ትርኢ። ኣብቲ ኣድማስ ዝኾነ ናይ ደቂ ሰባት ስልጣነ ኣይነበረን። ድሮናን ሑጻን ጥራይ ብድሕሪኣ ገለ ነገር ከም ዘሎ ይስምዓ። እታ ጓል ድማ ናይቲ መተሓላለፊ ቱቦ ማዕጾታት ብድሕሪኣ ክዕጾ ትርኢ። ኣብ መወዳእታ ዘይብሉ ስፍሓት ናይቲ ቀይሕ ፕላኔት ድማ ንበይና ትተርፍ። በዚ ድማ እዛ ሰሓቢትን መሃሪትን ዝኾነት ፊልምና ኣብ መወዳእታኣ ትበጽሕ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም፣ ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ፣ ሰላም ጽንሑለይ።